أمنا إلى معنت فيديو كاب نريهم علالات بطل بيلنا نري حدا فيديو زلو ميستر بيّن كم زتطبق زي تقطيرو من زنبر حواف زتعصوم أكلات نعم بايتا ورد يلكا نسوات أبزعدو ما يتطوم زول رزي بعين مينس زغالس زقعوت مهان تعمل لكم كابي أب تجري زلو استاناي أب إرترا زلو سلاماي ناي حول جورجو درار بكايدا برجين حمدو زحرق يزمسل دحر ماينا بعت بهالزيو جيم اوفر تبعكم يقوم ياسم تريدي نير راجعنا بلك على 7 حد زقفاقا بفلاي ناي حق أكلات مالتيو بوزح بدلات انتفصم يزرق قدام يصلعنا حزب إرتران حزب تግራይ سياس أفوقي هايله ددبيت ويكا ددبيت ميديا بتقلالو مالتيو نصمدو اوفيشال تقايم ويو سلازي حجي جن كالي زرباون وسيخلولو نمنتا كمزي زول زعينتيو ناي قدني سلا هاي لخسرح مسكال زرعي سيطان مهدامو ويعقرقر موالو يدر صمدنا يكدعاتيا حلافو دي بالله جنوانا دي بالله منقس دي بالله ازي هزباو سلامي جنرال صالقان جبرتنساي انا زحزنني حدا غداي الله يلو حسابو غليصلا لازم ማእኸላይ መንግስቲ ንህዝቢ ትግራይ ናይ ምክልኻል ሓላፍነት ኣለዎ መንግስቲ ኤርትራ ንህዝቢ ትግራይ ሃገር ንኸውን ሞራላዊ ግዴታ ኣለዎ ድጋፍ ክህልዎ ይብል ኣለዎ እዚ ሽደን ሪአክት ስዋኒ እንኳዕ ድሓን መጻኹም ክብራትን ፍትዋትን ሓደሽቲ ነዚ ቻናል ዝኾንኩም ብብልኹም ከዓ ነዚ ቻናል ሳብስክራይብ ስለትገብሩን ላይክ ኮሜንት ሼር ብምባል ቀናብ ቃሉ ስለተባጽሑን ብኽብሪ እየ ዘመስግነኩም ማለት እዩ ተኽላይ ተዓረ ርእይቶ ዝሃበኒ ኸንብብ እየ ማለት እዩ ኣነ ይከታተለካ እዞም ተጋሩ ኤርትራውያን ብትግርኛ እናፈከርካ ፕሬዚደንትኹም እውን ትግርኛ የውሪ ግጥሚ ድራማ መርዓንታ ክትኮኑ ትደልዩ ጣልያን ናይ ማንነት ቅልውላው እዩ حمامكم تحكموا أنا كنت حزنوني إخوم أنا أبتقى فورتو إيو عدي يقول الله مالتيو سلازي بتقرني عند تزاركم بتقرني عند فكركم مسي تجارح تكون جنايت دولي مالنتكم تحاول سكم يلوكم الله تخلي تعرى مالتيو بزريته اسقطلا بالحان رئيته خو الصغير زودي شمون تعسرت واو يو ار اميزنج لايك جيرل يلا مالتي ثانكس أستير تخلى شودو لاف ذا واي يو اكسبلين ثينجز سيلات لنا لايك اجيرات اللي لابتماسا سالي نقول عملو بالطعم خبرتي هذا اللي يقني اللي كلكم يزدلي نابنا إلو معنت فيديو كن سجرينا let's go بتقدم يتحسطونا بيلنا أنا كن جمرة فيديو مالتي لوك زقرم عينت فيستيفال نيرو أنا خمس ترى أن نحرد أخوينو بتعمي دستازلو فيستيفاليو أفتر دستخ أبوز حتى خافلتي نايزي فيستيفال كوينوم عشرة حموشتن فيستيفال أمريكا مالتي بوز حتون تحقواسهم تقولوا إن عند رأزلنا اسكفت فيستيفال زنبرة نا إرفران فيستيفال زجور وفيستيفال أو زنبرة وعلون حقوسون أجلالوس حقوسهم كل نرأيو حسبنا خانجلس So congratulations on being here tonight, cause we're about to have some fun, ain't that right, baby? Yes, sir! You know, my daddy's from the East Coast of Africa. And I'm from the west side of Los Angeles. كم زين يرو مالتي تشنعته تونس لي እሺ ስለዚህ ትዝነበረ ሓጎስ ማለትዩ መብዛሕቱ ሰብ ወይ ከዓ ኣብ ኣሜሪካ ዝነብር ከም እንዳበለ እቲ ፌስቲቫል ዝቕፅል መስለኒ ሕጉሶ ከም ዝኸውን ተስፋ ይገብር ፌስቲቫል ማለት ባህልኻ ናብ ካልኦት ናብ ውላድካ ተመሓላልፈሉ ንደቅኻ ታሪኽ ዓድኻ ብኣግባቡ ተነግረሉ ዝወለድካዮም ውላዳት ምስ ዓድኻ ተላለየሉ ምስ ካልኦት እውን ንባዕልኻ ተላለየሉ ሓበራዊ ቀጻላይ ኣንፈት ትሕዘሉ እዩ تذكروا نحرد أخوينكم بعل ساندياغو بعل سوزنينو مالتيو كوميديا وتحسوهم يقربوا كاب عاد حيزهم زخونا نجر مسيوم نهزبتات يزاناغو علو أخات كوينهم مستهزب خاء زلهم محابرة وركب يقصلوا خمزي عينة نجر يزقبر نيرو أبستو السنة عمتات جن نابزي تدليه اللي خسويل كان أبزخونا هلوسا آتي نيرو حجي كاب كومزي عينة توصي ناب ناي حقوس مجلسي ناي تحقواس ناي دستان في السهانة هاسية المجلس سلزخونا بتعمي دس بها الفيستيفال يزبريتو لني انت خونا فيستيفال زي تخيد انت خوين كهاجراوي يكون كان يلوم نيلو كتوم بتعمي تقيمكم زلو مالتي سب فيستيفال اسكي ناب كتما خنسجرين فيستيفال تغيت هونكاس سريع كارلو هاجراوي يكون كان منادي خيرك
ما ندي خايلك فستيفال كخيس ناقدن هاجر أخذ فستيفال كخيد علني ماني لك بل تخافلي تقوم كخيد حراي كلتش $10 سيدا ليم أنا خيد شو كلتش $10 سيد قال لي شعرسي نسدرا سدلم شعرسي خاف فستيفال كيد تنتر ካብ ትግራይ ዘሎ ክስታናይ ኣብ ኤርትራ ዘሎ ኣስላማ እዩ መዋድቕ ተሓወይ ስለዚ ኣብ ውሽጢ ዓደይ ዘሎ እዩ መዋድቕተይ ዝብል እዩ ተሓሳብ ማለት እዩ ትክክል እዩ እዚ ሕጂ ኣነ ኣስተውዕለሉ ብኣግባቡ ራእዮ ጠምቶ ግደፎ ዝበሃሎ ጉዳይ እዩ ኢላ ይግምትን ግን ከምዚ ዓይነት ዘረባታት ብኸመይ ኢንቴንሽን ከም ዝመፁ ዋላ ተዘይተረዳእኽዎም ነስተውዕለሉ እስኪ ተዘረባ ሓቢርና ዘስተውዓል ንሕራ ኣለዎ ኮይኑ ማለት እዩ ኣብዚ ዘለናዮ ግዜ ብተፈላለዩ ምክንያት ስለምንታይ ደኣሉ ስርዓት ብልፅግና ነዚኦም ዓዲሞም ንዝብል ሕቶ ንገዛእ ርሱ ነገራት ክለዓል ይከኣል እዩ ኣብዚ ግዜ ስለምንታይ ተዓዲሞም ንዝብል ናትና ግምት ናትና ርእይቶ ነርና ሕጂ ግን ክንዛረበሉ ግዜኡ ስለዘይኣኸለ ክንደይ ለባማት ኣብቲ ውሽጡ ስለዘለዉ ባዕሎም ኢሳቅሲ ካብ ሱርያ ዘሎ ኣስላማይ ኢሳቅ ኣብ ጀርመን ዘሎ ክስታናይ ሓወይ ዝብል ገምጋም ብምሉእ ክወስድዎ ክእልሎም ኣነ ከዓ ካብ ኣብ ትግራይ ዘሎ ክስታናይ ኣብ ኤርትራ ዘሎ እስላማይ ናይ ሓወይ ቀረባይ ምሳይ ዝዋደቕ ዝጠፍእ ዝዓርብ ኩሎም ከዓ ነዚ ነገር ዝወስድዎ ተስፋ ገብር እዚ ስለ ዝኾነ መፀዊዕዎም ብልፅግና ነዛ ብኮ እዚኣ ሪኡ እምበኣር እዚኣ ሕጂ እሙር ሓይል ከምዚ ዝኮረ ሓይሊ ክህሉ ይኽእል እሞ በዚኦም ገይረ ሓደ ተቃውሞ ሓይሊ ክፈጥር ይኽእል ኢሉ መሳርሒ ገይሩ እንድሕር ፀዊዕዎም ንሕና ንብሎም ነገር የለን ግን እሙር ኣይኮነን ግርም غالي በኋላ ኣነ ነታ ሎጂካ ኣፍታ ሎጂክ ኮይነ ምንም ዝብላ ነገር የብለይን ታብኮ ተጠቂሙ ንዓና ሒዝዎም ክመጽእ ንዓና ወይ ከኣን ሙዳ ወይ ከኣን ዓና ንምህራም ወይ ድማ ነትብኮ ተጠቂሙ ፈላላይ ዝኾነ ሓሳባት ንምምጻእ ደልዩ ተጠቂሙሉ እምበር እንድሕር ደኣ ብዓይን ሓቂ ተኮይኑ ኣብ ውሽጢ ዓዲ ዘሎ ሓወይ ዝቀርበኒ ትብል ያ ታናይ ውልቁ ሓሳብ ማለት እዩ ኣነ ይቀርበኒ ንዝመረፀ ሰብ ኣነ ዝቀርበካ ኖ ባዕለይ ኣነ እንዳሃለኹ ካስ ከመይ ገይሩ ካልእ ሰብ ይቀርበካ ገለለ ምስኡ ክማጎት ኣይከልን ምክንያቱ ሓውካ እውን ብስጋ ማለት እዩ ሓውካ ጠቅላላ እንድሕር ከለ ይቀርበኒ እኳ ተዝብል ንስኻ ምንም ትብሎ ነገር የለን እሺ ዝቀረበልካ ይቀርበካ ኢና ንብሎ ባውሩ ግን ትናይ ሎጂካዊ ሓቅነት ዘለዎ ዘረባ ምዝዘቢልና ክንሪኦ ከለና ድማ ጠቅለለ ቢልና ንምርኣይ ኦፍ ኮርስ ኣብ ውሽጢ ዓዲ ዘሎ ሓው ወዲ ዓዱ ክቀርቦ ከም ዝኽእል ንሕና ንዛረብ ኢና ግን ኣብ ውሽጢ ዓዲ ዘሎ ሓውካ ምኽባርን ምስ ካልኦት ኣብ ጎረባብትኻ ዘለዉ ሰባት ምዕራቕንሲ بعين سلم بعين فتوة نستعي زرخ بالله خوين إناتي مستوش تعدز ولا حوين حرت عريقسي مستخالي دجز ولا حويس كعرق يدلني دي تزربا ويس صويل كام التحزي ولا نجر أقول تفتخون مبالي تموش تعدز ولا إمناتي حواتي قليل كان مزراب تلولي عفلتن anyways تزارب والله سلس تزارب وقنا مسينا أنا رياكت جرنا له مالتي ناتاتكم ريته يزدلي نتأبق أي تقطع له جوز عص أول يبل له ايشي وفوي كبير سبيني اسكن اسمع ايش قاصد كلنا قدم كم نقطلو تاغوزو إنا نعطول لنا تنقع شعنا بزخور عقرقر زبل يطفو يتمنقد كومباسي زطفو تاغوزو تعاصي كم زتطبق ازي تقطيرو منو زنبر حواف زتعاصوم اكلات اندحر يعقرقرو لو يعقرقرو كان نقع كنغرنا نسرحلهم اي نسرحلهم منا مغناتا يقبو من علم قداينا فتحوزه تدليا كما هي زبل زواسا قديمة زبل زواسا تقاديل زبل زواسا بدم زبل زواسا أنا ما سفينا إيش يسون يواسا أقوى يزلون سلطنة علم بديله هني أمريكا بديله هني ويانا بديله هني دابلك يواسا أقوى يزلون زي كابك هذا نجيرو من عم تواصل خاينة فك دنينا سلازيك صاحب حجز قبر زنبر نجرس بمول تواصل أيو تواصل إن حكوا ينو زواسا يكون ناسي إن زلنا بتجبارات اللي زل العالم أبتجبار زلوا نجاري دي تواسعت يوم يو حتى ربي لك قلت كله أبزي زلوا حاونا جبر بهدوراي مالتيو حنت حساب قلت قالوا نسخات عايزول تحساب بقنا عبيلنا هندري خلنا بمسارته زم سبات زي أتومسي نعد تقالوا سويلهم نعد وري دومهم نتمنى أساس ناب كسرة يوم شميهم زلوا زبريته يحيزلنا زلوا أبزي إثيوبيا بايتات بحالينا نزيا تشرح كسرحيو وي بايتا ورد وي أفكم حازو زبهال أنا كا أيفالن أبو ساعات زي طعم بايتا سلازيلي سرحكم قدايكم بيتسوبكم كل غريفكم أبو بايتا لكم أيتم تفيز زبل أنا منتاي نتقال سرز غير ليكم كنتاي أتحق النت جن أبي تبي أسوار حبيل أنتم من أساعد بزوح قداينا عدان عند تانيهم كوينهم زلوا كابيرو بزموت سوات رقيبة إحنا بعلي كإسرائيل زموت رقيبة إيه
كلتا عمت ولا هنتين نعم بايتا ورد يلكا نسوات أبزعدو ما يتطوم زز تفتر قالس خمبتان حراحي بعلتو باك نتي ناي ممهر نايت ناي جبر بهدورايز بهالحاونا رئيتو ويكابونا ولا عبي سلازغونه تقلال لا خم رئيتو يقاومو ام زلو زز تفتر قالس زعنقفو سبات አለው እዮም حجازو خوينا خند اب حجزتو خوينا خندركبسي نمنتا اينا خمج عينت قالسات ناي منقف سرحتي عمليلنا ويك اسرحيلنا اتينا نعنقف زلنا زبلو رئيتوታት እዮም ዝብሉ ዘለው እስኪ ንስማعيم نقدميت تحقاقزنا كيدي زغبا ناي سياسه تحسسبا سلسعركم جن نقالت اندحري تغوتو الله بطعم زحزني اذا قالت زي كنعوتينا زي تفلطوا لكم زولو رزي بعين مينس اذا قالت زي قعوت مهان تعملوا لكم صباح جن ناي تاريخ تحدثتيهم ونايت ما ينفلطوكم منا يلهم سلازي اذا قالت زي معوات سلازي يترفو خمزي لكم تعنقفونا زلهم سباتسي وا هاي مخنو لكم نا نغرناكم بين سمعنا سلازوركم نا امبر معواتنا سيترفنا نزبليو قصله بيلنا ب ناي جورجو ريتو ازوسدكم اب ناي جورجو درار ريتو نبرجيدنا حمدو يو ات مخانو يو نبرجيدنا حمدو وديقوم يوم زبليو حجي جورجو زي فرح فرحني لي انا بلوجيك كامننا فوتينو زلو انت زي فرح نيرو برجيدنا حمدو زغبرو زلو حد معلتاو نطفتات نتخاتاتله بمحبراو ميديا يممصو نيرو يكايم تخاتاتلو نيرو ابزو ودو لوبيست سيوم بوليتيكا صرح زلو زبلي اندحر كوينو سي انس حدا ነገር ማለት እዩ ኣብ ሽንቲ ቤት ዝገደፍካዮ ታይ ዝበሃል ካዶ ተመሊስካ ዝኾነ ኣተኩርካ ጥሞት ኾነሎ ትብሎ ነገር ደስ ፈሪሕካ ተኮይንካ ብግልፂ ፈሪሕ እየ ዘለኹ ዘይትብል ታይ ጸገሙ እዩ ትናተይ ርእይቶ ንቐጽል እስኪ ጎሰኩም ክንብል ከለና ጥንዓቲ ሃብኩም ክብሎም ዝደልዮም ሰባት ድማ ኣለው رجيم تشينج نخدبر اب امريكا خيتكم مزطفش بوليتيكانياتات تراخبو زنبركم ماي جاد ابتودي زلو دحرماي نبعت زبحال زيو جيم اوفر تبعلكم يقوم ان وي سي على زي ببلشونا ستلاقي بوليتيكانياتات تدمعون كسمعون زي كل مساعتهم ገንዘቦም ንብረቶም አጥፊዮም አቡ ኸይዶም ነዚ ይልምንለው it's over America has changed policy ሕጂ America has changed policies ብለና ሎ ማለት እዩ محدر ام بوليساتان سرعاتاتان سي بملو قيره اي زبلنا زول انا كو قيرتا يمسلن بوليسي اكوردينغ تطقمي امريكا قيرتن يا باورو ግን ታንቶ ዝወልኩ ይመጣቃለል ናይዚ ሐሳብ ጆርጅ ድራርት ጉዳይ ስለ ዘፍርሕካ እምብርት ዘፍርሕካ ይተዛረቡልን ነርካ ያብሐጽዩ እሺ አብዚ ሜሮን ያምሪሩ ዝዛረብ ዘሎ ንኹሎም ማለት እዩ ንኹሎም ሲ አምሪሩ ይዛረብ ዘሎ መስክን ስማዓዮ ፍርቀ ህዝብ ኻታ ይፍርቂ ዘዘ ተወልደ ስደት ዝደለ ተቆይኑ ታይ ሃገርካ መንግስት እንታይ ይሩ ክልብልኸ ናቲ ወል ትጽቡቅ ነገሩ ንስኻ አይገበርኩን ትብል ጠላዓታ ጓዝ ከገጀፍታ አወዳት ጠላዓታ ጓዝ ሰውት አክንድ ከነብሬካ ዝብሉኻ ጅግና ክብሉኻ ውዕል አዶም ዘጥፋካሎም አቦም ዘአሰርካሎም አዲዮም ዘቀተልካሎም ሓፍቶም ዘሳጎካሎም ጅግና ክብሉኻ ውዕልለው ኩፉትሪት የሱን ትሪት እዚ ነገርካ ጅግና ብለካ ሓደ ሰብ ዓዱ ዘጥፋካሎ እድል ዘይክንገብር ዓዱ ሙሉ ዘአሰርካሎም ጅግና ብሉኻለው ገዞም መሬቶም ሸጥካሎም ገዞም ዘፍረስካሎም ጅግና ብሉኻ ታይ ማለት እዩ እጅንሰለም ከፊኦም ዘሎ ካንስኻና ونسميهم كفيهم زلو بحصيرو حقن مزرام دحردا خوينو زوم مناسي زياتهم كسمعهم يغبا نيرو غناي تسمع من زي تسمع مخنيات نحنا لعليكم لعلي ولدكم لعلي ولاد نساتهم دم ولادات حقي نحنا سي لعليكم بينا توليدنا خافتم ولدكم يلا سمعنا ينفقد حق ولا نزاربنا حلو بزي يقدس هاي سمعنا نحريلهم تاي مو هنغبر امبر توم مناسي جغنا እንዳወልዎ ሲ ዓቢ ሰው አይታይ ዘገበረ እዩ እስኪ ኣብዚ ናይ ጸጥታ ኃይልታት አለው ዞም ናይ ጸጥታ ኃይልታት ኣብ ካልኣይ ብርኪ ቀይሕ ባሕሪ ዲዝብል ዘሎ ሓቀይዶ ኣብሲ ቤት ትምህርቲ እዩ ኣብቲ ቤት ትምህርቲ ዝኾኑ ናይ ጸጥታ አካላት አለው ዝኾነ ታይ ዝባል ነተ ህዝብ ዝኾነ ነገር ይብሉ አለው زي حجي أب مبزحته جزية أب استفار لعلامات زرق بفلاي نحج أكلات مالتيو بوزح بدلات انتفتصم يزرق زي زرقة بتقلل لحجنا أمنت زي أب زي تفتصم يجلجل كان مزراب ويك كونتكست وسير كاسي نتعدي نايم سلام صراحة زي كونه تقلل لنا حق أكلات كافت تكلا وسرار حوت أي نايو علوم حسب زسقوم مخانو من سخ أسحتة مخانو يوز حبر مالتي تقلل لخن رأي غلنا أبسفر العادات نرينا بحلف ويليامس جلز بالو أمريكاون كم عينت فاتات تفتصمو ولد ندابخيو وكان تلب دبن نرنا نزنا عدو إيان
ከምዚ ክገብር ኣይነብሮ እንተናይ ሕጊ ኣካል እዚ እሞ ኣብ ኤርትራ ኮይኑ ከዓ ተሓታትነት ክእሰር ኣለዎ ክሕተት ኣለዎ ከይንብል መን ዝሓተ የብሉን ይመስለኒ እቲ ሰብኣይ እዚ መን ክሓቶ ስለዚ ተሓታትነት ኣብ ዘይብሉ ቦታ ተሓታታይ ክኸውን ኣለዎ ኢልና ንሕና ኤክስፔክት ኣይንገብርን ግን ክሕተት ዝነበሮ እዩ ብዓይን ሕጊ ተኮይኑ ናይ ማንም ሰብሲ መሰል ገለ ማለት እዩ ደፊኻ ጎኒፅካ ተይኮነ ሳረዲእኻ እሚንካ እዩ ግን እንታይ ከም ዝበልኦ እዚ ከዓ ሓደ ግዜ ሰብ ኮይኑ ሓስብ ክነብል ከለና ውሽጢ እንታይ ከም ዝበልኦ እንታይ ተባሂሉ እንታይ መሊሱ ዝብል ጉዳይ ስለዘይንፈልጦን እሹለይ ኣፀጋም ዝኾነ ጉዳይን ምባልዩ ከምዚ ክገብር ግን ኣይነበሮን ተገደደ ብዓይን ሕጊ ይትረፍ እሞ ኣዲኡ ስለዝኾነት ማለት እዩ እስኪ ዝብል እዩ ናይ እዚ ሓውና እዚ ዘረባ ማለት እዩ ኤንዌይስ ብዝተፈላለዩ ኩነታት ኣብ ዝተፈላለዩ ግዜታት ይዛረቦ እምበር ትዛረቡ ሓቂ ስለዝኾነ እሽለይ ክንሰምዕ ንኽእል ሓደ ወዲ ዜጋ እንድሕር መሰሉ ዓዲቱ ክላእ ትግራዋይ እዛ ከምዚ ገሌሎም መጻእቲ ሃገር እቶም ምስቲ ስርዓት ዘለዉ ንዖም ጥራይ ትምልከት ይመስሎም እናምና እዚ ኣነ ማራ ዝገርመና ህዝቢ ኣበየናይ ክፍለ ዘመንና ዘለና ኣነ ብጣዕሚ ዝገርመኒ ኢሉ ዋላ ንሶ ይርስዑን ዘሎ ማለት እዩ ሚልያ ይርስዑን ዘሎ እስኪ ብዝኾነ እስኻ ተገሪምካ ንሕና እውን ተገሪምናሉ ጉዳይ እዩ ናይ ቅድሚ ሕጂ ሰልጠነ ጆን ብላክን ውፉይንሲ ናብ ገዝኦም ዓዲሞሞ ማለት እዩ ወይ ከዓ تعدي مخير ناب كالي خبابي تدي تجاجي ناب ناي وفي جذا يخير نير مثلاً ناب جزء مزيوم يقرأته ناب جزء مزيوم زخونة تقلا ساين ديوخم حدا تقلا سايك عدة ناجورون هلو استزاربو زربانيو تقول داي نسينا دقيم ناخذ رأي مالتي نحنا تدي إفنكا قدامنا تنتعينا ندلي مسلوكا بزعبا سخات جراوا خاصها إرتاح حيكون نحنا زقد سنة دلو نحرص على اسمه هذا فوق نتينا أنا من دلاي تمام كين نحبر السنة فوق زولن زسدنا زولو قدام يسأل عنا هذي إتران نهز تجراي سياس أفوكي ويسأبتني نزيعتهم كم تارجت نقولون كينها تديف مس برجر نحمدو يدين قانتم خون الله زيادة كاتها زرباني راقد محجي طيب الكم زول حجي أنا يفلت أني أبز حجي ساعات مالتي مخنياتو آتيو تعينت سقمت تات توصيدومو مالت 3 عامات قال 5 فرد إنا سامعنا نبرجين نحمدو مواصو زخونه سب سلاز نبر ወይ ከዓ ንዓሲ ዝርአ ገጻ ማለት ጆን ብላክ ይነሩ ንዕኡ ኩሉ ግዜ ኣነ ዝብሎ ማለት መዋጾ ይፍጠረሉ ዝብል ጎበዝ ተቃላሳይን ሓቀኛን ተባዓን ይነሩ በትሽዕ ግዜ ከዓ ሕውነቱ ክብሪ ፍቅሪ ሓድነት ዝደል ዓይነት ሰብ ስለዝነበረ ሕጁን ኮም ዓይነት ተሓሳስባ ይህሉ ወይ ግምታ ውሽጢ እዚ ዓይነት ሕውነት ድማ ንሕና ክንከስሮ ስለዘይንደሊ በኣዝዩ ዝገርም መንገዲ ማለት እዩ ክንከታተሉ ኢና ማለት ቶም ሕጂ ዘሎ መናእሰይ ጉዳይና ይኮነን ክብሉ ይኽእል እዮም ናይ ንባዕል ጆን ብላክ ውዕለታ ወይ ከዓ ቁም ነገር ግን ከም ኣነ ከም ባዕለይ ከም ናተይ ወኪል ክዛረብ ከለኹ ኣብዚ ይርከብ ዘይበሃል ኣብ ትሽዕ ግዜ ከዓ ንክትዛረቦ ክትደፍር ዘይኮነስ ንዓኻውን ተሓታትነት ሓላፍነት ዝውስኽ እሞ ኣብ ክንዲ ህዝቢ ወኪሎም ህዝቢ ሓውና እዩ ክንዛረበሉ ዘለና ኢሎም ዝዛረቡ ዝነበሩ ተባዓት ኣሕዋትና እዮም ማለት እዩ ካብዚኣቶም ኩሉ ግዜ ዝፈልየና ኣካል ከምዚ የለ ኣነ ኣጸቢቐ ክዛረብ ዝደሊ ብወገነይ ከዓ ንኽፍለ ድሌት የብለይን ኤንዌይስ ማለት እዩ ኣብናታቶም ቃልሲ ትዝከኣሎ ዘበለ ማለት እዩ ኢቭን ሳይድ ሒዘ እንድሕር ኮይኑውን ሳይድ ናይ መሓዝ እንታይ ይባሃል ድሌት የብለይን ኣይፈቱን ግን ሳይድ ሒዘ ተዝኸውን እውን እንድሕር ደኣ ነቲ ክሪቲካል ዝኾነ ታይም ከም ተናትና ግዜ ተጋጢሞምሲ ኣብ ጎኖም ክኸውን ዝዓቕመይ ከበርክት ከም ዝኽእል እየ ዝሕብር ዝደሊ ማለት እዩ ቀፅለ ኣቢለ እስኪ ኣብዚኣ ሓንቲ ወርቃዊት ዝኾነት ሕቶ ኣላ ካብዚ ሓውና ትመፅእ ማለት እዩ ንዘርኢ ሰናይ ንዝሓቶ ዘርኢ ሰናይ ከዓ ወኻዕ ናበለ እንዳደረፈን ክንደ ህዝቢ ብዙሕ እንታይ ዝባል ዘሽከዓለ ለሰብ እዚኣ ጥወ ኣቢለ ክሕዘ እገለይል ነይሩ እስማዕ እስኪ ጽምደና ይቀዳዓትያ ሓላፊ ዘይብላ ጀነራል ዘይብላ መንግስቲ ዘይብላ ስለምንታይ ጽምደ ገብ ከዳ ኤርትራዊ ስለዝኾንኩ እዚ ህዝባዊ ሰላም እዩ ህዝባዊ ሰላም ኣይኮነን ስማዕ ህዝባዊ ሰላም ምስ ኢትዮጵያ እምበር ህዝባዊ ሰላም ምስ ትግራይ ትበሃል የለን ጽምደ ትበሃል ኣነ ምለካ ኣለኹ ስማዕ انت طمع تግራይ ኢትዮጵያ ዳ ወላ ትግራይ ኢትዮጵያ ዳ ወላ ትግራይ ትበሃል ሃገር ኣላ ታምነላ ሰኻ የለን ኢትዮጵያውያን እዮም ተጋሩ ኢትዮጵያ ነው ታንኩም ዳ ምስ መንግስቲ ዘይትራኸቡ ዳ እንታይ ምስ ውልቃዊ ሰብ ዳ ምስ ሓደ መደረ ትገብር ዳ እቲ ሓቶ ኣንፈታሕ ይል ዝበለት ክብር ዝበለት ቅልል ኢላ መፀት ሕቶ እንዲያ ንዘርኢ ሰናይ ወንዋዓሉ ሓቂ ክዛረብ ኮ ይብል ዘርኢ ሰናይ ማእኸል ማለት እዩ አንተ ሓቂ ካ ግን ታይሙ ክንገብር ሲልና ቦሊሎ ምና ንብለለና በርዲ ኣኮ ተሓታ ኣነውን ኮ ሓታ ኣይ ደቀታታል ጽምዶ ስለ ሃይለ ንሃይለ ምጽራፍ ጽምዶ ይኮነን ከም ትሕዝ ዝረኣኹሞ ናይ ቆልዓ ጾታ ስለ ተዛረበ ይኮን ናይ ግድን እዩ ተደናገጽ ናይ ግድን እዩ ስለ ሃይለ ክሰርሕ መስቀል ዝረኣየ ሰይጣን ምህዳሙ ወይ ዕግርግር መዋሎ ይጠር ማጨዋሂብካ ኢዱ ምሕጸብ ማይ ዘየዳለኻ ይኸውን ዝንቢ ብዝንቢ ዝኸውን
نقول عماچوا بعقان بماچوا انت ولي دحريق تحاسب الله واتاده حراي ስለዚህ እዛ ጉዳይ እዚኣ ብከምዚ እዩ ሃይለ ደደቢት ዛዚሙዋ ዘሎ ወይ ከዓ ሃይለ ደደቢት ሚድያ ኢልና ብሓፂር ክንገልጾ ንኽእል ኢና እዚ ሓውና ምሁር እዩ ኣብቲ ሓሳቡ ግን ሓደ ሕቶ ሓታቶ ሓንቲ ሓፍትና ከዓ ማለት እዩ ኣብዚ ሚድያ ቀሪቡ እንታይ ዓይነት ርእይቶ እዩ መሊሱ ትግራይ ሃገር ንክትከውን ሲ መንግስቲ ኤርትራ ክፈቅድ ድዩ ዝብል እዩ ስለዚ ንሱ ብክልተ ወገን ይመልስዎ ዘሎ ትክክለኛ መልሲ እዩ እየ ዝብል ኣነ ብናተይ ርእይቶ እሞ ንስማዕ እዩ ፍቃድን ከልካልን ኣይኮነን ስለዚህ ሀገር ዝኸውን መንግስቲ ኤርትራ ድጋፍ ክህብ ሞራላዊ ግዴታ ኣለዎ ስትራቴጂካዊ ረብሓ እውን ኣለዎ ኢለ እየ ዝኣምን ምክልካልን ዘይምክልካልን ግን ናቱ ግደ ይኮነን ናቱ መሰል እውን ኣይኮነን ናይ ተጋሩ ግዴታ ናይ ተጋሩ መሰል እዩ ዓዲ ምዃኑ ዘይምዃኑ ስለዚ እንታይ ኢና ንብል ዘለና መንግስቲ ኤርትራ ንህዝቢ ትግራይ ሃገር ንክኸውን ሞራላዊ ግዴታ ኣለዎ ድጋፍ ክህብ ኣለዎ ይብል ኣለኹ ብኣንጻር ናይ ኤርትራ ህልውና እውን ደጊምካ ርኢኻ ትግራይ ሃገር ምግባር ናይ ኤርትራ ህልውና ወሓስዩ ኢሉ ስለዝኣምን ኣብዚ ናይ ክልቴና ኢንተርሴክሽን ናይ ረብሓ ኢንተርሴክሽን ስለ ዘሎ ክንሰርሕ ኣለና ካብ ዝብል እዩ ስለዚ ይፍቅድን ዝበሃል ዘረባ ይሰርሕን ሃገር ዝውንን ህዝቢ በዓሉ እዩ ናይ ምፍቃድን ዘይምፍቃድን ዝበሃል ዘረባ ክመፅእ ዘለዎ ይመስለና ትግራይ ምስ ኤርትራ ዘይሰሪሓ ሃገር ክተገደይ ትኽእል እንድያ ሓደ ተደማሪ ሓይሊ ኢና ንብል ዘለና እምበር ትግራይ ምስ ኤርትራ እንተዘይሰሪሓ ኤርትራ እምብንተይላ ሃገር ይትኸውንን ዝበሃል ስነ ሞጎት የለን ከምኡ እውን ኣይኮነን ሓራይ ናፍታ ቅፅል ዝበለት ወሳኒ ዝኾነት ቪድዮ ቅድመ ምሕላፍና እታ ናይ ዝሓውና ርእይቶ ማለት እዩ ኣነ ብኣግባቡ ተረዲአዮ ማለት እዩ ክልተ ነጥብታት ኣልዒሉ እቲ ሓደ ናይ ሞራል ግቡእ እዩ ወይ ከዓ ሞራላዊ ግቡእ እዩ ማለት ቅድሚ ሕጂ ሃገር ክኾን ከሎ ማለት እዩ ንሕና ኣብቲ ሃገርነቱ ሓጊዝና ነርና ክሕግዝ ንቡር ስለ ዝኾነ ከዓ ዝሓገዘካ ትሕግዝ በቲ ሓደ ወገን ዝሓገዘካ ትሕግዝ ተገይርዎ ማለት እዩ እንተገይርዎ ክሕግዝ ወይ ከዓ ብሱር ብሞራል እውን ብባህሊ እውን ድሕር ኮይኑ ንሕናሲ ኣሕዋት ናይቶም ዝመርሖም ዘለዉ ህዝብታት ኢና ስለዚ ክገብሮ እንተኽኢሉ በቲ ናይ ሞራላዊ ግቡኡ ወይ ከዓ እቲ በቲ ባህላዊ ኣካይዳ እውን እንተዝኸውን እኳ በቲ ማሕበረሰባዊ ርክብና እውን ቀፂሉ ሓደ ኣለዎ ተዘይኮይኑ ግን ብናይ ቦታ ረብሓ ወይ ከዓ ስትራቴጂክ ረብሓ ስለ ዘለዎ እዩ ሃገር ክንከውን ዝፈቅድ ዝብል እዩ ተዘይኮይኑ ግን ፍቃድን ከልካልን ኣይኮነን ንሱ ንባዕሉ ምፍቃዱሲ ናቱ ዘለዎ ድሌት ኣይገልፅ እምበር ንምክልካልን ንምፍቃድን ከም ዘይኮነ እዩ ገሊፅ ዘሎ ማለት እዩ ናይ ጀነራል ጻድቃን ኢንተርቪው ከመይ ሪኢኹሞ ኣብ ቲቢኤስ ሚድያ ዝነበረ ብቀዳማይ እስኪ ንርአዮ ከመይ ኮናን ክንግንፀል ኣለና ዝብሉ ከም ዘለዎ ይፈልጥ እየ ግን እቲ ዝበዝሕ ኣብኡ እዩ ዘሎ ሌጋሊ ድማ ኣብ ትሕቲ ኢትዮጵያ ኢና ዘለና ስለዚ ማእኸላይ መንግስቲ ንህዝቢ ትግራይ ናይ ምክልኻል ሓላፍነት ኣለዎ ኣብ ትግራይ ሰላም ፀጥታ ናይ ምስፋን ሓላፍነት ኣለዎ ኣብ ትግራይ ተረጋግዐ ናብራ ክህሉ ኢኮኖሚውን ክመሓየሽ ናይ ምሕጋዝ ሓላፍነት ኣለዎ ጀነራል ጻድቃን እንታይ ክብል ከም ዝደለየ ኣብዚ ይፈልጠኒ ኣብቲ ጉዳይ እዚ ናይ ምሕጋዝ ሓላፍነት ኣለዎ ናይ ምሕብሓብ ሓላፍነት ኣለዎ ክንከባኸበና ሓላፍነት ኣለዎ ግቡእ እዩ ግዴቱ እዩ ጠፊእዎ ድዩ ክሳብ ሕጂ ሓላፍነት ዘይወሰደልና ነይሩ እንታይ ክትብል ከም ዝደለኻ ሓላፍነት ምህላው ዳዎ ፍሉጥ እንዲኻ ንስኻ ዝሓለፍካዮ ንኣብነት እሲ ንስኻ ኢታማጆር ሹም ኮይንካ ትመርሒ ዝነበርካ ሓይሊ ምክልኻል ሰራዊት ክመፅ እንተሎ ኣብዚ እኮ ጀነራላት የለውን እኮ እዮም ኣብዚ እኮ ሓለፍቲ የለውን እዮም ምባል እሲ ግቡእ እዩ ነይሩ ታይሉ ይዛረብ ከም ዘሎ ሕጂ ጀነራል ጻድቃን ኣይፈልጥን ዘሎ ይመስለኒ በቲ ሓደ ወገን ሓላፍነት ኣለዎ ሕጂ ምስኡ ስለ ዘለኹ ተቐድሚ ሕጂ ዘጓየኒ ዝነበረ ነገር ረሲዑ እየ ወይ ከዓ ተቐድሚ ሕጂ ዝገበርኒ ወይ ከዓ ዘጓየኒ ረሲዑ እየ እንተኮይኑ ምናልባት ናይ ክልታኹም ሸርሕታት ወይ ተንኮላት ይኸውን ዝኽእል ሞስት ፕሮባብሊ ኣነ እኳ ቶም መራሕቲ ብሱር ስለዚ ኣምኖም ማለት እዩ መራሒ ኣምን ማለት ኣብቲ ተንኮል ስለ ዘለዉ ተንኮል ንሳቶም ገይሮም እዮም ነዚ ኩለይ ሰወዲኦሞ ዝብል ሓሳብ እዩ ዘለና ኣነ ብፍልይ ዝበለ መልክዑ ማለት እዩ ዋላ ካብቶም ናትና ዋላ ካብቲ ማእኸላይ መንግስቲ ዝተሓባቢሮም እዮም ዝኩለይ ገይሮሞ እምበር ከምዚ ዓይነት ታይ ዝበሃል ኣሽከዓላል ተፃዊት ካብ ልዕሊ ህዝቢ ሕጂ ከዓ ምፅኢሉ ማለት እዩ ኣይጠፍኦን ሓላፍነት ክወስድ ኣለዎ ኢሉ ንዓና ሓላፍነት ተስምዖ ቅድሚ ሕጂ እውን ሓላፍነት ክወስድ ነይርዎ ሕጂ እውን ሓላፍነት ክወስድ ነይርዎ ቅድሚ ሕጂ እውን ሓላፍነት ወሲዱ ሲ በትግቡእ ነቲ ህዝቢ ማለት እዩ ናይ ምክንኻን ስራሕቲ ተሰርሕ ነይሩ እዚ ኣይመመፅን ነይሩ ነቲ ህዝቢ ተዘዳምፆ ነይሩ ዝብል ርእይቶ እዩ ዘለኒ ሕጂ እውን ማለት እዩ 130 ሚልዮን ህዝብ ሓራይ ኣብዚ ክልተ أحوات اليوم تنقلت يوم أحوات مالتيو زي يولي مانيا يزبحل يولي مانيا مالت أوزو على زي حدر زي حدر زي يوعل زربا زي دقم ترقمون كل جزء زي ساعات ويك أفلاس زخونة زربات الزرب سبيو سلازي أفت زربو زخونة عينة سحتت زيت أفو عينة سبيو مالتيو خقروا لكم مخالكم يرتا يزبل نحنا بوزحات سلازخونا ولا سئلنا تطويلنا نتاني شيء بقى سئلنا زخونة تعدغ سعرائنا بفلاك أن ارترات أقمي ولنقلت عينة زربا يزرب ميكيونا بزي زربا زربا زلو مالتيو بحر لكم تحطو نولد دقيقهم يزبل زلو
نخلهم كل عملهم جن زريتنا إلهم عن تزي أخر سلزخونة مالتيو بأقبابو خاريتو سلزهاب كلهم اسكن سخاتكم حسابكم تايكم زمسل أبتنايس كومنت بوتا مالتي ندات حفكم قد كودي زلابو صبوق ريتو تاع حيزه مصين نحردا خوينه بصبوق ريتو نحردا نيجاتيف كوينهم كا هناص اي بزخونه ملكعو نز شانل زي كم اتاوت زጥቀمو ريتو ክትገርፉ ለይ يمحصنكم لوام كنخونلكم يزمن تشاو دحنا قنيوتا صبوق يسمعنا would light دحنا حضرت حواتي ما نستوي